ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላምን ጸጋን ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ፣ ካብ CRG ኢንተርናሽናል ቸርች እየ። ክብሪ ንእግዚኣብሔር ኣምላኽ ይኹን። እዚ ናይ መዓልቲ መደብና፣ ናይ ንግሆ እንሰዶ ሰዓት 6፣ ሰዓት 6 ድመጽእ መደባት እዩ። ንመዓልቲ ዝኸውን ቃል እንካፈለሉ እዩ ማለት እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ዝኾነ ሰብ በዚ ቃል ከዓ ክሳገር እዩ። ክብሪ ንኣምላኽ ይኹን። ሎሚ ሓቢርና እንካፈሎ ቃል ግዜ ዝብል እዩ። ግዜ፣ ሃሌሉያ። ስለ ግዜ ሎሚ ገለ ሓሳባት ክንካፈል ኢና። ክብሪ ንእግዚኣብሔር ኣምላኽ ይኹን። ብዙሕ ግዜ ስለ ግዜ ዘለና ምስትውዓላት ይድረተና ስለ ዝኾነ፣ ንግዜ ከምቲ ክንዕወተሉ ዝግበአናን ከምቲ ክንነቕሐሉ ዝግበአናን ኣይንነቕሐሉን ኣይነስተውዕለሉን ከዓ ማለት እዩ። ነገር ግን ኣብ ህይወት እንሓልሞም ሕልምታት ክኾኑና እንጽበዮም ነገራት ብምሉኦም ኣብ ውሽጢ ግዜና እዮም ዘለዉ። ብኻልእ ኣዘራርባ እግዚኣብሔር ንኹሉ ነገር ኣብ ውሽጢ ግዜና እቲ ይሂቡና። ንግዜና ብትኽክል ብዝተጠቀምናሉ መጠን እቲ እግዚኣብሔር ንህይወትና ዝዓቀዶ ዕቅድ ብግዜና ክንገዝኦ ንኽእል ኢና። ብግዜና ክንኣትዎ ንኽእል ኢና። ብግዜና ክንኮኖ ንኽእል ኢና። ግዜ ዝጥቀመሉ ፈላጢ እዩ ጥራሕ እዩ። ግዜ ዝጥቀመሉ ኣስተውዓሊ እዩ ጥራሕ እዩ። ግዜ ንዘይጥቀመሉ ከም ሓጽቢ ዘይገበርካሉ ውሕጅ ሱቕ ኢሉ እዩ ዝኸይድ። ኢየሱስ ንዘለኣለም ጎይታ እዩ። መጽሓፍ ቅዱስ ከምዚ ይብል ኣብ ኤፌሶን ምዕራፍ 5፣ "እምበኣርሲ ቅንያቱ ክፉእ እሞ ግዜ ዓዲግኩም፣ ግዜ ዓዲግኩም፣ ግዜ ዓዲግኩም ከም ለባማት እምበር ከም ዓያሹ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ። ከመይ ብጥንቃቐ ከም እትመላለሱ ተመልከቱ።" ኣብዛ ቃል እዚኣ ጥራሕ ዘገርሙ ሰለስተ ነጥብታት ኣለዉ። እዞም ሰለስተ ነጥብታት ሓዝዎም። ሓደ፣ ግዜ ምዕዳግ ሓዙ። ካልኣይ፣ ኣብ ግዜኦም ለባማት። ሳልሳይ ድማ ኣብ ግዜኦም ዓያሹ። ርኢኹም? ግዜ ዓዲግኩም ከም ለባማት እምበር ከም ዓያሹ ዘይኮነ ኢሉ። ብኻልእ ኣዘራርባ ኣብ ግዜኦም ለባማት ኣለዉ፣ ኣብ ግዜኦም ዓያሹ ኣለዉ። ኣብ ግዜኦም ለባማት ነቲ ክኾንዎ ዝሓልምዎን ዝምነይዎን ብግዜ ዝዕድጉ እዮም። ነቲ ክኾንዎ ዝምነይዎ ንዕኡ ዝኸውን ግዜ ዝዕድጉ፣ እዚኦም ኣብ ግዜኦም ለባማት እዮም። ኣብ ግዜኦም ዓያሹ ድማ ንክኾንዎ ዝግብኦም ግዜ ዘይዕድጉ፣ ንክኾንዎ ዘይግብኦም ነገር ግን ግዜ ዝህቡ ሰባት እዮም። ዝገርም ነገር እዩ። ቀጺሉ ከምዚ ኢሉ፣ "ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሹ ኣይትኹኑ። ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እንዳተቐነኹምሉ እንዳደረስኩምሉን ንሕድሕድኩም ድማ እንዳተዘራረብኩምን መንፈስ ይምላእኩም። ንኣምላኽን ነቦን ስለ ኩሉ ነገር ብስም ጎይታ የሱስ ክርስቶስ ኩሉ ሳዕ እናመስገንኩም እሞ ንሕድሕድኩም ብፍርሓት ክርስቶስ እዙዛት ኩኑ።" ርኢኹም? ኣብዚ ጽሑፍ እዚ ብጣዕሚ ስለ ግዜ ዘገርሙ ሓቅታት ተጻሒፎም ኣለዉ። ርኢኹም? ኣብ ግዜኹም ለባማት ኩኑ ኢሉ። እቶም ኣብ ግዜኦም ለባማት ድማ ንክኾንዎ ኣምላኽ ዝሃቦም ኣጀንዳ ንዕኡ ግዜ ዝዕድጉ ሰባት እዮም ኢሉ። ኣብ ግዜኹም ናይ እግዚኣብሔር ፍቓድ ፍለጡ። ኣብ ግዜኹም ናይ እግዚኣብሔር ፍቓድ መርምሩ። ኣብ ግዜኹም ንናይ እግዚኣብሔር ፍቓድ፣ ንናይ እግዚኣብሔር ዕላማ፣ ንናይ እግዚኣብሔር ኣጀንዳ፣ ንናይ እግዚኣብሔር ምኽሪ ካብቲ እሱ ዝሃበኩም ንስኹም ድማ ንናቱ ፍቓድ ግዜ ዓድጉ። ርኢኹም? ዝርገት ኣለዎ እሞ ብወይኒ ንኽሰኽሩ ግዜ ትውሰዱ። ብወይኒ ንኽሰኽሩ ታይም ኣይትሃቡ። ንምንታይ ተተባሃለ፣ እቲ ግዜኹም ትብዎ ዘለኹም ጽባሕ ንግሆ ንስኹም ኢኹም ክትኮንዎ። ንዝርገት ዘለዎ ነገር ግዜና ደጋጊምና ንህብ እንድሕር ኮይንና ዝተዘረገ ህይወት ክንነብር ግዴታ እዩ። ንምንታይ ተተባሃለ፣ ግዜ ብጣዕሚ ጥንቃቐ ዝደሊ። ካብቲ ሓደ ግዜ ብጣዕሚ ጥንቃቐ ዘድልዮ ንምንታይ እንድሕር ኢልኩምኒ፣ ግዜ ብባህሪኡ ንዝሃብካዮ ተመሊሱ ንዑ እዩ ዘምስለካ። ንዘይጠቅም ነገር ኢንቨስት እንድሕር ጌርካዮ፣ ጽባሕ ንግሆ ዘይትጠቅም ዝብል ስም ንዓኻ እዩ ዝልጥፈልካ። ንኽቡር ነገር ግዜኻ እንተ ደኣ ዓዲግካ ድማ፣ ጽባሕ ንግሆ ብኽብሪ ክትጽዋዕ ዝገብረካ ንዓኻ እዩ። ኣይገርመኩምን? ብተደጋጋሚ ንመስተ ግዜኦም ዝህቡ ኣብ ሓደ ወቕቲ ምስ በጽሑ ወይ ድራጊስት ኮይኖም ይበሃሉ ወይ ኣልኮሊስት ኮይኖም ይበሃሉ። ዋይ ተተባሃለ፣ ግዜኦም ብዘይ ምቁራጽ ዝሃብዎ እቲ ዘለውዎ ስፍራ ስለ ዝኾነ። ግዜ ንቕድሚት ምኻድን ንዝሃብካዮ ተመሊሱ ንዓኻ ምምሳልን ጥራሕ እዩ ዝፈልጥ። ንጽቡቕ ተሃቦ፣ ንሕማቕ ሃቦ ብዘየገድስ፣ ባህሪኡ ግዜ ግን፣ ኣካይድኡ ግዜ ግን ንዝሃብካዮ እዩ ዘምስለካ። ርኢኹም፣ ኣብ ግዜኦም ዝደቀሱ ሰባት ኣለዉ፣ ኣብ ግዜኦም ዝተበራበሩ ሰባት ኣለዉ። የሱስ ጎይታ እዩ። ሎሚ ግን በኢየሱስ ክርስቶስ ስም ነዚ ቃል እዚ ትሰምዑ ሰባት ኣብ ግዜኹም ክትነቕሑ ኢኹም። ኣብ ግዜኹም ክትበራበሩ ኢኹም። ነፍሲ ወከፍ ሰከንድ ናይ ህይወትኩም ገለ ጽቡቕ ነገር ከተውጽለን ኢኹም። ግዜ ክሳዕ ዘለካ ክትኮኖ ትኽእደሊ ነገር ክትከውን ክእለት ኣለካ። ምኽንያቱ እግዚኣብሔር ብዘይ ኣፈላላይ ንኹሉ ሰብ ዝኸበረ ውህበቱ ግዜ እዩ። ግዜ ገንዘብ ኣይኮነን፣ ካብ ገንዘብ ይኸብር እዩ። ግዜ ወርቂ ኣይኮነን፣ ካብ ወርቂ ይኸብር እዩ። ግዜ ህይወት እዩ። ግዜኻ ህይወትካ እዩ። ግዜኻ ንትቦ ነገር ህይወትካ ሂብካዮ ማለት እዩ። ኣብ ህይወትኪ፣ ኣብ ህይወትካ ብፍጹም ክትጣልዐሉ ዘይብልካ ነገር እንታይ እዩ ተልካኒ? ግዜኻ እዩ። ምኽንያቱ ብግዜ ዝጣላዕ፣ ብህይወቱ ዝጣላዕ ሰብ እዩ። ነብስኻ ንትጸልኦ ነገር ግዜኻ ኣሕሊፍካ ከይትህብ። ንምንታይ ተደኣ ኢልካኒ? ህይወትካ ኣሕሊፍካ ትቦ ከም ዘለኻ ፍለጥ። ግዜኺ ንዝሃብክዮ ጽባሕ ንግሆ እስኺ ከም ትወሃብዮ ነቲ ነገር ርግጸኛ ኩኒ። ግዜ ብእግዚኣብሔር ኢና ንወሃቦ፣ ነገር ግን ብኣና እዩ ዝመሓደር። እቲ ዝገርመኩም ናይ ግዜ ነገር ወሃቢኡ ኣምላኽ እዩ፣ ኣመሓዳሪኡ ግን ተቐባሊኡ እዩ። ርኢኹም? ግዜ ካብ ላዕሊ እዩ ዝመሓደር፣ ግን ኣብ ታሕቲ ብኣና እዩ። እግዚኣብሔር ግዜኡ ክበካ ከሎ ንዕላምኡን ንፍቓዱን ንሓሳቡን ክቡር ነገር ኣብ ህይወትካ ንኽትኮነሉን እዩ ዝበካ። ከመይ ኣመሓዲርካ ንኸመይ ትጥቀመሉ ግን ንዓኻ እዩ ዝምልከት። ሎሚ ኣብ ግዜኡ ዝበራበር ሰብ፣ ሎሚ ኣብ ግዜኣ ትበራበር ሰብ ናይ ጽባሕ ግሩም ዝኾነት ሰብ ክትከውን እያ። ንጽባሕ ግሩም ዝኾነ ሰብ ክኸውን እዩ። ሎሚ ኣብ ግዜኡ ዝተበራበረ ጽባሕ ኣብ ህይወቱ ዝኸውን ነገር ኣሎ። የሱስ ንዘለኣለም ጎይታ እዩ። ፕሊስ፣ ፕሊስ፣ ርኢኹም? ሓደ ዶክተር ዶክትሬት ንኸብል ኣብ እንዳ ሻሂ ክውዕል የብሉን። ናይ ዶክትሬት ጎደና ንዕኡ ዝኸውን ግዜ ክዕድግ ኣለዎ። ንኸጽንዕ ግዜ ክዕድግ ኣለዎ። ንላይብረሪ ግዜ ክዕድግ ኣለዎ። ንትምህርቲ ግዜ ክዕድግ ኣለዎ። ምኽንያቱ እቲ ዝሓልሞ ዘሎ ሕልሚ ክጭበጥ ኣካል ክለብስ እንድሕር ኮይኑ ግዜ ንዕኡ ምስ ዝዕድገሉ ጥራሕ እዩ። ግዜ ምስ ዘይዕድገሉ ግን ሕልሙ ትምኒት ኮይኑ እዩ ዝበንን። ናይ ብዙሓት ሰባት ሕልሚ ትምኒት ኮይኑ በኒኑ እዩ። ንምንታይ ተልኩምኒ? እሶም ዝሓልምዎን ግዜኦም ዝብዎን በበይኑ ኮይኑ። የሱስ ጎይታ እዩ። ሃሌሉያ። እስኻ ትሓልሞ ዘለኻ ዶክትሬት፣ ግዜኻ ትቦ ዘለኻ ንዘይጠቅም ስፍራ እንተ ደኣ ኮይኑ፣ you will never be a doctor። ስለዚ ነቲ ትሓልሞ ዘኹነካ ግዜኻ እዩ እሞ፣ ግዜኻ ንመን ዓዲግካ ከም ትቦ ተጠንቀቕን ኣስተውዕልን ፍለጥን። ኣብ ግዜኻ ለባም ኩን። ኣሕዋት፣ ኣብ ግዜና ከፊትና ዘእተናዮ ዘበለ ኩሉ ክወርሰና እዩ። ክፉእ ነገር ኣብ ግዜና እንተ ደኣ ማዕጾ ከፊትናሉ ክትንክፈና እዩ። ጽቡቕ ነገር ኣብ ግዜና ማዕጾ ተኸፊትናሉ ክትንክፈና እዩ። ንጽቡቕን ንባህ ዘብልን ነገር ጥራሕ ግዜና ንኽፈት። ሎሚ ኣብ ግዜና ንበራበር፣ ጽባሕ ሕልምና ክንኮኖ መታን። ሻሎም።